سلام كبرات تخاتلتنا يونا تيفي نلوم مع انت دما عزيو اقرام الزخون مدب ناباكم حزنا مسئنا لنا نايزا چانل حدش زخونكم سابسكرايب تقوبرو بخبرنا عدمكم نافت مدب كنبلوكم هنا نلوم بأرب انساتات ويمس انساتات زعبي سبات كنا لليكم مبل عسرته اب برخا بشحن 976 مستخالو زعبي راموز بهال هنداو قلعيو እዚ ቆልዓዚ ሰባት ክረኽብዎን ከለዉ ጸጉሩ ብጣዕሚ ነዊሑ ኣጽፋሩውን ካብቶም ናይቶም ተኻሉ ዘይፍለ ብጣዕሚ ነዊሑ ጥዕንኡ እውን ኣብ ሕማቕ ኩነታት እዩ ነይሩ እታ ናይ ህንዲ ማዕከን ዜና ኣብ ጸብጻባ እቲ ራሙ ዝበሃል ቆልዓ ኣብ በረኻ ክርከብ እንከሎ ወዲ 10 ዓመት እዩ ነይሩ እቲ ቆልዓ ምስቶም ተኻሉ ዘይበሰለ ስጋ ይምገብ ከም ዝነበረ እውን እታ ማዕከን ዜና ወሲኻ ገሊጻ بدحرزي اتوم زرخبو سبات نتقلعا نختما وسدوو ناب كتما موسادم وننتخونه اتقلعا درو اندقتله كيبسله يبلع كم زنبره خا ينجر اتقلعا نام ناي مازر تريزا محبر توسيدو غبو كنكن انداتغبرلو يعب نبره اتوم محبر كا نفسخا محصابن كدان مخدانن امغاغبان اكوانته مهارو ቋንቋ ለሚድካ ምስትናይ ህንድ ሕብረተሰብ መንባርግን ተጸጊሙ ከም ዝነበረ ይነገር كمز اندا خونا خا اب 1985 اب مبل 19 عدميو اب ايدر بريدش كتما كاب نيو دلهي نا 402 كيلومتر رحيقه تركب كاب زعالم زيا بمتفليو تنكا ماوتو خا برغص اكو انت زي تفلته غلغله سبات جن قدم سومون قدم مماتو ناي كبد قرصات حميمو كم زنبره يغلصو تاشعي بشحن 731 عامه مهرت ኣብ በረኻታት ፍራንስ ዝተረኽበት ጓል እዛ ጓል እዚኣ ካብ ናይ ሰባት ጀርዲን ፍረታትና ሰረቐት ትምገብ ኣብ በረኻታት ከኣ ትቕመጥ ነበረት ክዳውንቲ እውን ኣይነበራን ግን ካብታ ኣቁፅልትያ ትዕጠቕ ነይራ እቶም ሰብ ጀራዲን ከኣ ኣኽለባት እኳ እንተሰደዱላ ነቶም ኣኽለባት ብበትሪ ተሃርሞም ወይ ሃዲማ ናብ ኣገራት ትድይብ ነበረት እቶም ዝረኸብዋ ሰባት ክዛረቡን ከለዉ ዘረባ ክትዛረብ ዘይትኽእልን ከም እንስሳ እውን ትፈሓናጨርን ከም ዝነበረት ይገልጹ ዕድሚኣ ኸኣ ክሳብ 10 ዓመት መንባሩ እቶም ሰባት ብተወሳኺ ገሊጾም ብ1955 ሓደ ባዮግራፈር ብዛዕባ እዛ ቆልዓ ክትርኽ እንከሎ እዛ ጓል 7 ዓመት እንከላ ብሰባት ንባርነት ብገንዘብ ተሸይጣ ካብ ሓደ ሃገር ናብ ሓደ ሃገር ብመርከብ ትጓዓዝ ከም ዝነበረት እታ መርከብ ከኣ ብማዕበል ከም ዝተሰብረትን ብድሕሪኡ እታ ጓል ናብ ሓደ ገምገም ባሕሪ ፈረንሳ ብማዕበል ተገፊዓ ከም ዝወፀት እቲ ናይ በረኻ ህይወታውን ብኸምኡ ምኽንያት ዝጀመረ ምዃኑ ገሊጹ ነይሩ እዛ ጓል እዚኣ ብ1931 ብሰባት ምስ ተረኽበት ግቡእ ሕክምና እኳ እንተረኸበት ኣስናና ግን ብሙሉእ እዩ ረጊፉ ሕማቕ ዝኾነ ጥዕናዊ ጸገም ኣሕሊፋ ብድሕሪ እዚ ግን ቋንቋ ፈረንሳ መሊኻ ምስቲ ሕብረተሰብ ብህድኣት ትነብር ከም ዝነበረት ይዝንቶ ኣብቲ ግዜቲ ሓደ ገባር ሰናይ ነቲ ዛንታ ምስ ሰምዐ ብዙሕ ዝበለ ገንዘብ ብምሃብ ናብ ርእሲ ከተማ ፓሪስ ብምኻድ ጽቡቕ ናብራ ክትመርሕ ከም ዝኽኣላ ይዝንቶ ሻምናይ ሓደ ጆን ሲሲፒያንያ ዝበሃል ኡጋንዳዊ ቆልዓ ብ1980 ወዲ 3 ዓመት እንከሎ ኣቡኡ ነዲኡ ኣብ ቅድሚ ዓይኑ ድሕሪ መቕታሉ ንበረኻ ሃዲሙ ምስ ህባይ ዝዓበየ እዩ እቲ ቆልዓ ክዳውንቲ ካብ ቆጽሊ መጽሊ ብምስራሕን ኣብ መጋገባ ኸኣ ካብ ተናሃባይ እንዳተማህረዩ ዝነብር ነይሩ ክሳብ 1991 ሓደ ሰብኣይ ክሳብ ዝረኽቦ ማለት እዩ ብድሕሪ እዚ እቲ ሰብኣይ ናብታ ዝቕመጠላ ዓዲ ወሰዶ ጆን ግን ብቐሊሉ ምስ ደቂ ሰባት ተጸምቢሩ ክወሃሃድ ተጸገመ ገሊኦም ሰባት ግን ምስ ኣህባይ ከም ዝዓበየ ኣይኣምኑን እዮም ነይሮም ስለዚ ኣህባይ ኣምጽኡሉ ንሱ ኸኣ ካብ ሰባት ንላዕሊ ምስቶም ኣህባይ ክወሃሃድ ከኣለ እቶም ኣህባይ እውን ምስኡ ክወሃሃዱ ከኣሉ ቀስ ብቐስ ግን ጆን ምስ ሰባት ክነብርን ቋንቋን ባህልን ናይቲ ሕብረተሰብ ክለምድን ጽቡቕ ዝኾነ ህይወት እውን ክሕልፍ ከኣለ ብድሕሪ እዚ እውን ካብ 1999 ክሳብ 2003 ከኣ ኣብ ኦሎምፒካዊ ውድድራት ንኡጋንዳ ወኪሉ ክሳተፍ ክኢሉ እዩ ሻውዓይ ብ1950 ሓደ ቆልዓ ምስ ጠለቤዱ ዝዓበየ ብጆን ኮሉድ ኦገር ዝተባህለ ተመራማሪ ግለሰብ ዝተረኽበ እዩ እዚ ኸኣ ብድሕሪ እቲ ግለሰብ ኣብ ሳሃራ ሓደ ቆልዓ ምስ ጠለቤዱ ርኢናዮ ዝብል ወረ ምስምዑ እዩ እቲ ግለሰብ ተመራማሪ ኸኣ ነቲ ቆልዓ ድሕሪ ናይ ሓደ ሰሙን ምድላዩ ምስ ጠለቤዱ ክረኽቦ ኽኢሉ እቲ ተመራማሪ ነቲ ቆልዓ ክረኽቦ እንከሎ ኩሉ እንትንኡ ናይ ጉያ ፍጥነቱ
ናይ ጠለቤዱ ባህሪዩ ተላቢሱ ነይሩ ማዕረክ እንደይ ይጎይ ንሱ ብመኪንኡ እቲ ቆልዓ ከዓ ብእግሩ ምስ ፈተነ ከዓ ብናይቲ ቆልዓ ፍጥነት ብጣዕሚ እዩ ተገሪሙ ኣብ ሰዓት ክሳብ 54 ኪሎ ሜትር ክጎይ ይኽእል ብድሕሪ እዚ እቲ ተመራማሪ ነቲ ቆልዓ ሒዙ ንኸተማ እኳ እንተወሰዶ እቲ ቆልዓ ግን ድሕሪ ቁሩብ መዓልታት ናብ በረኻ ሃዲሙ ከም ዝተመልሰ ይንገር ሻድሻይ ኤቨን ምሽኮብ ይበሃል ብ1990 ዓመተ ምህረት ኣብ ጎደናታት ሞስኮ ሩስያ ምስ ኣኽላባት ዝነበረ ቆልዓ እዩ እዚ ካብ ወዲ 4 ዓመት እዩ ምስቶም ኣኽላባት ምንባር ጀሚሩ ክሳብ ሰባት መፂኦም ካብቶም ኣኽላባት ወሲዶም ናብ ናይ ኦርፋን መዕበይ ዘኽተማት ዘእትውዎ ምስቶም ኣኽላባት እዩ ዝነብር ነይሩ ናብ ኦርፋን ምስ ኣተወ ከዓ እቶም ኣኽላባት ክሳብ ናብቲ ኦርፋን ክበፅሕዎ ኸዱ እንተኾነ ግን እቶም ሓለውቲ ናይቲ ኦርፋን ነቶም ኣኽላባት ቀተልዎም ኣይቨን ግን ኣብቲ ቁርፋን ብጽቡቕ ይዓብዩ ከሳብ ሎሚ እውን ሓዳር ገይሩ ቆልዑ ወሊዱ ጽቡቕ ዝኾነ ናብራ ይነብር ኣሎ ሓምሻይ ኣብ ሩስያ ኣብ ሓንቲ ብዙሓት ኣዕዋፍ ዝነበሩዋ ሰበይቲ ዝተወልደ ቆልዓ እዩ እቲ ቆልዓ ክሳብ 7 ዓመት ዝመልእ ምስቶም ኣዕዋፍ ኣብ ሓደ ዕጹው ገዛ ጥራይ ይነብር ስለ ዝነበረ ኣዲኡ እውን ስለ ዘይተገደሰትሉ ናይተን ኣዕዋፍ ባህሪ ክላበስን ቋንቋ ክመልኽ እውን ኣይከኣለን ነይሩ ብድሕሪ እዚ ግን ተጣባቕቲ ሰብኣዊ መሰላት ሩስያ ክረኽብዎ ከኣሉ እቲ ቆልዓ ከዓ ከም ኣዕዋፍ መንገብገበን ከም ዝዝርግሓ የእዳው ጥራይ ይዝርግሕ ነይሩ እምበር ወላ ሓንቲ ክዛረብ ዝኽእል ኣይነበረን እቶም ሰባት ግን ዝግባእ ክንክን ክገብሩሉ ክወስድዎ ምእንቲ ነዲኡ ክትፈርመሎም ሓተትዋ ኣዲኡ እውን ፈሪማ ሃበቶም እሞ ወሲዶም ግቡእ ክንክን ገበሩሉ መወዳእቱ ከዓ እቲ ቆልዓ ብሓገዝ መንግስቲ ትምህርቲ ክመሃርን ክዛረብን ምስ ሕብረተሰብ ሩስያ ክነብርን ከኣለ ራብዓይ ብነብሪ ዝዓበየ ህንዳዊ ቆልዓ እዩ እዚ ቆልዓ እዚ ሓደ መዓልቲ ወዲ 2 ዓመት እንከሎ ኣዲኡ ናብ ግራት ኣብ ቅዋን ቀውዒ ሒዛቶ ኸደት እሞ ነቲ ቆልዓ ኣብ ወሰን እቲ ግራት ኣደቂሳቶ ሩዝ ተዓጽድ ነበረት ቅድሚ 2 መዓልቲ ከዓ 2 ደቂ ኣቦቶም ነበርቲ ተዓዲ 2 ደቂ ዝተቐተልዋ ነብሪ ትጓዝም ነበረት እሞ ናብቲ ግራት ምስ መጸት ነቲ ቆልዓ ደቂሱ እንከሎ ረኺባ ሒዛቶ ንበረኻ ወሰደቶ ካብኡ ን5 ዓመት ዝኣክል ከም ውላዳ ዕበየቶ ብድሕሪ እዚ ሓደንቲ ነብሪ በረኻ መጺኦም ነታ ዝዕበየቶ ነብሪ ክቐትልዋ እንከለዉ ንዕኡ ከዓ ምስ 2 ንኣሽቱ ኣናብር ረኸብዎ እቲ ቆልዓ ነቶም ሰባት ምስ ረኣዮም ከም ነብሪ ክፈሓናጭርን ብስኑ ክነኽሶምን ፈተነ ንሳቶም ግን ሒዞም ናብ ስድርኡ ወሰድዎ እቲ ቆልዓ ከዓ መጀመርታ ኣብ መጋግባን ኣብ ኣደቓቕሳን እኳ እንተተጸገመ ምስ ግዜ ግን ኖርማል ህይወት ክመርሕ ይኽኢሉ ሳልሳይ ኣብ 1920 ኣብ ህንዲ 2 ኣሓት ኣማላን ካማላን ዝተባህላ ምስ ኣንስትዮ ተኻሉ ዝዓበያየን ሓደ መዓልቲ ከዓ ሓደ ሓላፍ መንገዲ ረኸበን እሞ ሒዙ ናብ መዕበይ ዘኽተማት ወሰደን እተን ቆልዑ ከዓ ጥረ ስጋ የበልዓ ከምኡ እውን ማይ ከም ኣሳትያ ተኽላ ብመልሓሰን ይሰትያ ነበራ እታ ንእሽተይ ኣማላ ዝስማ ግን ኣብቲ መዕበይ ዘኽተማት ነዊሕ ከይጸንሐት ሞተት እታ ዓባይ ሓፍታ ካማላ ንበይና ምስቶም ዘዕበይዋ ኣለይቲ ዘኽተማት ተዓቢ ነበረት እንተኾነ ግን ቋንቋን ኣመጋግባን ኣካዳድናን ንኽትለምድ ብጣዕሚ ተሸጊራ ነበረት መወዳእቱ ከዓ ብ1929 ብሞት ካብዛ ዓለም እዚኣ ተፈልየት ካልኣይ ብ1925 ዓመተ ምህረት ሓደ ቤተር ዝተባህለ ቆልዓ ኣብ በረኻታት ጀርመን ዝተረኽበ እዩ እዚ ቆልዓ እዚ ክዳን ዘይብሉ ጥራዩን ኩሉ ባህሪኡ ከዓ ጨካን ከም እንስሳ ዘገዳም ነበረ ብድሕሪ እዚ እቲ ቆልዓ ግን ንለንደን ወሲዶም ግቡእ ክንክን ክዳውንቲ መደቀስ እኳ እንተሃብዎ ንሱ ግን ኣብ ዓራት ክድቅስ ኣይከኣለን ኣብ መሬት እዩ ዝድቅስ ነይሩ ወላ ሓደ እውን ቋንቋ ክምህሮ ዝኸኣለ ኣይነበረን እቲ ቆልዓ ስድርኡ ምስ ደርበይዎ ተኻሉ ድዮም ይዕብዮሞ ወላ ካልእ እንስሳታት ክፍለጥ ኣይተኸኣለን ብድሕሪ እዚ ቋንቋን ናይ ከተማ ህይወትን ብልምማድ ምሳኣነ ከዓ ንሓደ ሓረስታይ ተወፈዮሞ ክሳብ ዕለተ ሞቱ ምስቲ ሓረስታይ ይቕመጥ ነበረ ማዕከን ዜና ቢቢሲ ከም ዝገለጸቶ ከዓ መቃብሩ ኣብ ለንደን እዩ ዘሎ ቀዳማይ ወተሃደራት ህንዲ ኣብ በረኻ ዕንጨይቲ እንዳቆረጹ እንከለዉ ሓንቲ ቆልዓ ልክዕ ከም እንስሳ ብ4 መሓውራ ዝረኸብዋ እያ እቶም ወተሃደራት ንምምሕዳር እታ ዓዲ እኳ እንተሓበሩ ክሕዝዋ ግን ኣይከኣሉን ድሕሪ 2 ወርሒ ከዓ ነታ ቆልዓ ብመጽናዕቲ ክሕዝዋ ከኣሉ እታ ቆልዓ ከዓ ምስ ሃባይ ብምዕባያ ኣካይዳኣ ኣመጋግባኣ ኣሳታትያኣ ኩሉ ነገራ
ናይ ህባይ ባህሪ ዝተላበሰት እያ ነይራ እታ ቆልዓ ብጣዕሚ ጥሜት ከምኡውን ጥዕናኣ ጽቡቕ ኣይነበረን ካብኡ ግን ግቡእ ክንክን ስለ ዝተገበረላ ናብ ንቡር ጥዕናኣ ክትምለስ ክኢላ እያ እቲ ናይ ቋንቋን ባህርን ጉዳይ ከዓ እቶም ሓካይም ኣብ መወዳእታ እዛ ቆልዓ ንእሽተይ እያ ስለዚ ምስ ግዜ እንደ ዓበየት ኣብ ዝኸደቶ መጠን ቋንቋ ክትመለኽ ትኽእል እያ ዝብል መግለጺ እዮም ሂቦም ክቡራት ተኸታተልቲ ናይ ዮና ቲቪ ኣብ ካልእ መደብ ካልኦት ሕዝቶ ዝጋብ መጸኩም ሰላም ቀኒዩ